سلام كبرات تخطتينا الرين بس انكم عبد السلام مسحهم كلهم ابزلهم وسلام انهم كنوا تفايقبر لسن ابسومن زي ما كان زنبرهጫው بزعبا جرينلاند بزعبا نيتو بزعبا اوروبان هاجرات بزعبا ايمانويل ماكرون ناي فرانس زولو دونالد ترامب صحفو مچم ابسومن زي ازيو ازاناين اسحاقن بزح مهارن زخنه سومنينا حلفنا قنينا زلنا وين ما نحلف زلنا مالتي اسو انتاي انتلكمني ابز حلف سومن وين ما بسومن زي بزعبا جرينلاند زلعلو زحتو بزح نغرات كزرب قني مالتي لما انتي ابز فيديو زيا انتاي جرينلاند امريكا انتاي تدل زلا خاب جرينلاند هاجرات اوروبا خن جرينلاند بخمي كقاصورو زداله زلوا بعابي كم كلاتنا افورت دينا كم حبرت سب دينا كم بوليتيكالي ديو كمون بايكونوميكالي مقدخه كمي زصلونا وين ما انتاي قدسنت زلونا عنا زبل بريك داون غير حدا بحدا خمسالكم يجن بزياده جن ناتكم رؤيتو اب كومنت انتاي مسلكم موداتاسي از زكايت زلم قطم وين ما زكايت زلو قلسي من كعوت لكم توز تامنوا مالتي اوروبيان هاجرات جرينلاند كابيون تولو وين ما دونالد ترامب زدليو قدن كچبط لكم تولو انتاي تقولوا خاناتكم رؤيتو اب كومنت تصحفوا لي دما بزغطامي لابوكم مالتي let's get to the video. ميجن كرمين أبز فيديو مخنا كتوم كلهم أب ستوك ماركت ويد ما أوفري بفلا مزح جزلونا S&P 500 ويد ما مزني أمريكا عبيات ويد ما مزني أمريكا زخر زلونا جرات نحري خايو بزح حسابات كسوفرو ويد ما أوفري كجمهور بزعب ستوك ماركت كم يجيكم بز TFC أكاونت ديو RRS بدي وي روزا أريا أمريكا دي وي بنا أوروبا ريهم كنت كفت تلو بزح حسابات لهم جن أينا يزحشة نقعد فوتو لهم مالتي اب ايرو انفستينا قدامت لينك نحراتكم كاب اكس اب زد انتي وفري سلمتاي ليك حميك كتوفر كميك كان كبورتفوليو تهنص كميو ناتكا سجيشن ناتكا ريسك تولرنس تصاورنا ناتكا تفولطلو زبل ملء تمرت سلازلو قدامت لينك اب ديسكريبشن اتيكم كاب اكس اب زد بزعبه وفري كتمهارو بزغطامي لابوكم مالتي قصينا مچم بزحات سبات جرينلاند كبال كله قدم حجي بزحات سبات دارغا دي سمعنا سبات ممكن هلو نخلنا جرينلاند قدم حجي حنت حبئتي برر زملاء ولا حنتي بزح فلطه زي نبرا وين ما افلطه زي نبرا يعني را مالتي كساب ابز حلفه عمت ولا اب قداماي غيزو دونالد ترامب كم زدلي انت حبركو ابز حلفه جن ورحي جن بزح غيزه دونالد ترامب بزمصو حساب وين ما بزنقلو اتحسبا وين ما رايا وين ما مونان ناي جرينلاند بزح غيزه ارساتكم كيلا زيان اشتي ايلاند مالتيو ازي انشتي ايلاند جن حنتن اشتي ايس زلوا وين ما برد زلوا طرايتي ميلاس تحابت 56000 حساب زنبرلا طراي جن ايكولت مالتيو اوشتا بزح استعقر مسترات الله مالتيو قدما جيوغرافيكالي حنت خاتين ازين اقدستي مالتيو كومون مينرالز الله مالتيو كومون مالازي بلو ريسورس الله مالتيو بعبي خازي تي جيوغرافيكال نات اقومانات نحرينا لك حمزي ايرترا قرن افريقيا لا مش اقدسنتنا جيوغرافيكالي نا ايرترا سيردانا نخلاتنا مدنات قرن افريقيا انغاس بزحات هاجرات تقواصر سزخلك مالتيو ناي جرينلاند خ نحرينا اوف كورس نيشتيا 56000 حساب زي بزحو زنبرلا عديا مالتيو نغير جن امونغو اوروبان امونغو نورث امريكان يازلا مالتي እዚ ማልከ አንታዩ አዚዩ አገዳሲ ቦታይ ማልቲዩ ወላኳ በዴንማርክ ወይ ድማ በንግስነት ናይ ዴንማርክ ተመሓደርኩ አንተ ሆነት ግን አፕቲ ሎኬሽን ወይ ድማ አፕቲ ባይት አንተሪና ምስ ዴንማርክ ዳርጋር ሒቃ ትርከብ ማለት ሶ በዓቢዩ ንካናዳ ንአሜሪካ ከምውን ንብመለን አውሮፓ ተራኽበ ማለት ኣብዚ ሕጂ ቻይናውን በትትመጽያ ናብቲ አርክቲክ ዝባል ኦሽን ማልቲዩ ከምውን ራሻውን ብኡሰለ ዝመጻ እዚ ሕጂ አዚዩ ነቲ ናይ አሜሪካ ሃምስፌር አዚዩ አገዳሲ እዩ ማለት ንምንታይ አሜሪካ ቀድም ሕጂ ንሕሪኢኹም ኣብ 1944 ቅድሚ ኣብ ካላይ ውግእ ዓለም እቲ እንኮ ንኣሜሪካ ዝሃረመት ወይ ድማ ዝወገት ሃገርሲ ምን ሽማይ ነራ ጃፓን ነራ ማለት ጃፓን ክትመጽእ ከላ በዝሙ ኦሽን ሓሊፋ ክንደይ ሰዓታት መርከባ ሒዛ መጽያ ብኮ ሃርበር ኣትያ ማለት እዩ ሶ ኣሜሪካ ኣዝዩ ኣገዳሲ ንምንታይ ኣገዳሲ ገብራ ግሪንላንድ ትልኩምኒ ቡዝ መጽእ ኤኒ ይኹን ሚሳይል ዲቴክት ንኽገብሩ ይሕግዞም ማለት እዩ ሶ ንገዛ ርሶም ሴፍቲ ንምዃን ሓደ ካብቲ ቀንዲ ኣገዳስነት ኣለዎ ማለት እዩ ብዓብይ ከዓ እቲ ክላይሜት ቼንጅ እና መጽእ ንሓቐቐ ከይዲ ስለ ዘሎ እቲ ኣብ ውሽጡ ዘሎ ሚነራልስ ማእለያ ዘይብሉ ነዚ ናይ ቴክኖሎጂ ድዩ ኣጽዋር ክንሰርሓሉ ንኽእል ዲ ነዚ ኣርቲፊሻል ኢንተሊጀንስ ድዩ ማእለያ ዘይብሉ ነገራት ክጠቅም ዝኽእል ሪሶርስ ወይ ድማ ጸጋታት ኣብ ውሽጢ እዚኣ ንእሽተይ ኣይስ ዝተኸበበት ወይ ድማ ብበረድ ዝተኸበበት ዳርጋ 89 ሚታዊት ናይቲ ዓዲ ምልእቲ ወይ ድማ ናይቲ ኣይላንድ ببرد سخببت
ኣብ ውሽጣ ዕቑር ዝኾነ ምስጢር ዝኾነ ወይ ድማ ብዙሕ ዝኾነ ፀጋ ኣለዋ ማለት እዩ ሶ እዚ ገለ ካብቲ ነገር ማለት ብዓብዩ ግን ስጥራይ ግን ኣይኮነ ማለት እቲ ግሎባል ኮምፒቲሽን ወይ ድማ እዚ ኣብ መንጎ ቻይናን ኣሜሪካን ኣብ መንጎ ሩስያን ዝካየድ ዘሎ ግሎባል ኮምፒቲሽን ወይ ድማ መን ቀደመ መን ሰዓረ ዝብል ህልኽ ብዓብዩ ግን እቲ ናይ ቻይና ኮምፒቲሽን ወይ ድማ ናይ ምዕባለ ናይ ቻይና ከምኡ ናይ ራሽያ እዚ ምፍራሕ ሪኢኹሞ ዘለኹም ንዩክሬን ጎቢጣ ታብ ሓንሳብ ጎቢጣ እንደን ወላ ሓንቲ ክገብር ኣይከኣሉን ማለት እዩ ሶ ብኡ ገይራ ናብ ኣውሮጳውያን ሃገራት ከይትኣቱ ድሕራይ ኣብ ፀገማት ከይፍጠር ተባሂሉ ብዙሕ ነገራት የፍርሕ ማለት ስለዚ እዚ ከዓ ነቲ ናይ ውድድር መንፈስ እንታይ ገይርዎ ቀንዲ ስትራቴጂካሊ ቦታ ኸይና ተረኺባ ማለት እዩ ሕጂ ነዚ ኩሉ ስለ ዝነበረ ቅድሚ ሕጂ ምናልባት ብዙሓት ኣብ ናይ ዝሓለፈ ናይ ዲሞክራቲክ ኣብ ዝነበሩሉ ናይ ኣሜሪካ ወይ ድማ ጆ ባይደን ኣብ ዝነበሩሉ ግዜ ብዙሕ ኩሙታት ኣይነበረን ማለት እዩ ብኣንጻሩ ካሊእ ፖሊሲታት ነይሩ ምናልባት ሓደ መዓልቲ ኣብ መንጎ ሪፓብሊካን ኤንድ ዲሞክራቲክ ዘሎ እንታይ ፍልልዮም እዚኦም ክልተ የማናውያን ፀገማውያን ተባሂሎም ዘለዎ ፓርቲ ወይ ድማ ናይ ፖለቲካል ፓርቲ እንታይ ፍልልዮም كميم سرح زبل من البعض بزعبازي تقدس نتلكم I can make مل فيديو خبر خليه انتاي تيناتهم principle انتاي تيناتهم مين تيناتهم values هو قدم حجي زنورو محدرتي ويد ما بريزيدنتات كان بعد اوباما ناي ديموكراتيك ريبابليكان كان بعد ريغن زنورلو ازيوم كزارولكم خلي فيديو يكسر حالكم خلي نحركم تقدسوا كنكم صحفوا ليهم على كومنت صقم دباله يبلون I can prepare فيديو خدالون يخلي بزعبو مالت سو سلازي غرينلاند زخلو زي اقداسنت نغرات نحرالو خينو امريكا سلمنتا زي تدلم امريكا هدليا قدنت يو مناتو امريكا غوبلل هاجر ابز عالم سي حنت خاطين غوبللات رايز يكونس غوبلل ناي عالمنا مالتيسي عالم بامريكا تمرح تبلنا مغران يكون مالتا بسعزي تزعايل حيل زلو اوروبيان هاجرات they are just done ودي ان اوروبيان هاجرات ولا حنت خم قدما يكونان ايكونوميكالي بسدتنيا على لغنيين بصح كثرت درجه تحماسي سنين كمتنا قدمسي باور زلونا يكونان مالتي اب امريكا وانت ماسال غيزو كوموتات ناغاطمي مالتي ነገር ግን ሪፐብሊካን ወይ ድማ ዶናልድ ትራምፕ ኣብ ፍላይ ካፕቲና ሪፐብሊካን ውን ፍሊዝ በለ ሃይሌ ወይ ድማ ማጻ ዘለዎ ግን እንታይ ሓሳብ ሒዙ መጽዩ በቃ ፈርስት አሜሪካ ወይ ድማ ቀዳማይ ሃገረይ ዝብል አተሐስባ ይገብሩንኮ كل كوميتي خميت ولا يخون جن تي قدامي هاجرنا نهب نيتون هباز نبرنا جنزبنا أبنت نيتو سي مبزحتين محبر نيتو زنبرا وين مقابلات نيتو زنبرا سكاب حدن ب5% ناي جي دي بي ناتن وين ما كابتناتن رس اتاوناتن سي ينزخ فلان يرماتيو دونالد ترامب جن نوب كلتا تكفلكم نوب سلسة تكفلكم الموست درجة 5% كابتناتن جي دي بي وين ما كابتناتن عبيد كخفلا جديدون مالتي إذا كان تايو أمريكا تخفل زنبرا بزح جنزب ناخذ عتب حق زوي مالتي نحرقهم ما لياز يقولون زحبزهم نمر وين ما زرقوف نمركم بعلنا WHO وين ما World Health Organization زنبرة أمريكا تدقمو زنبرة نزب مولدو بيلو مالتي سلازي دونالد ترامب دفر زبالة سبعي وين ما دفر زبالة مرحي سلزخونه you know what نحنا جرينلاند تدلينا قد محجون أب كالاي وعلمون دنمارك جرماني كأقل سبز نورو ويد ما وقع أبز نورو الجزء أبشدش ساعات يوم جرمن منشمون دنمارك تقاصي روما مات سلزي إن جرينلاند تقاصي روما أبشدش ساعات يوم ماتي مناتو زي دنمارك ولا كبا قدام قد مختمي تقدم 300 عام تمرت حنت جال باخير ما قميت أمناتنا يكون بولو زخون أونرشيب سي زيناتنا يتقاليس نامسنا نازبلو دارجا يبلو مالتي قدم كم سفوتو نايك قدم جزء قديم زمت سبات نتي بوتاي ورسو يحزو سلازنبرو كاوس تمركز الامبر دنماركن جرينلاندون بزح بجغرافون كاب حدا خبابي وين ما حدا غزاوت زلوا وناي اب حدا كبابي زلوا وناي كونان مالتي سو سلازي اب كتشن ساعه 144 حدا خبتي دونالد ترامب زمغتلو زلو وين ما تغبانا زب زلو نحنا سي بزح غنزب نخفلينا نيتو نخل هاجرات اوروبا ان كلا خللنا بعلنا سابسايد نغبرنا وين ما نحجزنا دغوما نغبرلنا سلازي حجي ايسلاند ويد ما جرينلاند كا تدلينا يبلالو مالتي سو ايسلاند لصوع نيرو مهنتو ببرر استخبه 8900 سلز خنت مالتي سو كم زبل مقوت هالعلو بفلايد ما مستناي فنزويلا زنبره ابز حرخ نرسو كندو زيبلنا عالم حنت خبت زعاوي استماركو اند حلاله خينون ابز عالم ديمقراسي جلز بحال نغير ايكونو اندسرح مالتي امريكا كابيتاليزم مالت كابيتاليزم كام نت كابيتاليزم زتنكف نغرات وين ما نعوز حاس نغرات نحرمسيو بزي زخونه زربا ديمقراسي يخون قال يخون بالا يسرحني مالتي ابو مالتي سو نحرينا من البات امناي فنزويلا ناي مادارو زو سبونتر يهم اقدمهم تايم غن اوف كورس مالياز يبلو غبنات غيري مالياز يبلو ناي دراج كارتيل كغبر يسرح نيري سبايزم ነገር ግን ካብ ዓዱ ኮይዶም ኣብ ውሽጢ 2 ሰዓት ንሓደ ፕሬዚደንት ንሓንቲ ሃገር ኣልዕላቢል ካተምጽ I don't know it's crazy كتاب كندي حيل خمس اللوم يزرد أكمالتيو so
ናብ ግሪንላንድ ክንምለስ ንሕርከይና ዩናይትድ ስቴትስ ባይ ደ ወይ ንሕጂ ጥራይ ኣይኮኑን ሓቲቶም ማለት እዩ ወይ ድማ ካብ ኣገዳስነቱ ክሳብ ክንደይ ከቢድ ስለዝኾን ስለ ዝርድኡ ኣብ ሰዓት እዚ ብዙሕ ዘጨንቕ ነገር እውን የብሎም ማለት ካብ ሎሚ 5 10 ዓመት ግን ብፍላይ ምዚ ቻይና ተዓብዮ ዘላ ምዚ ቻይና ሕጂ ናይ ነዚ ጂዲፒ ናታ ወይ ድማ እቲ ግሮዝ ናታ ዕቤት ናታ ዘምፅእ ዘሎ ኣብ ቁጠባ ኣፍኮርስ ከፍርሖም ግድነት ኮይኑ ማለት እዩ ስለዝኾነ ኣሜሪካውያን ከዓ እንታይ ይብሉ ልስን ኖ ማተር ዋት እንተ ብሓይሊ ድዩ እንተ ብሕጊ ድዩ ዴንማርክ ክትህብና ኣለኩም ወይ ድማ ኔቶ ክትህብና ኣለኩም ንሕና ማዕልያ ዘይብሉ ገንዘብን ማዕልያ ዘይብሉ እዚ ነፈርትን ኣፅዋርን እናሃብናኩም ንስኹም ግን ክትህቡና ኣለኩም ዝብል ሓንቲ ቀዳመይቲ መጎተ ናይ ዶናልድ ትራምፕ እያ ማለት እዩ ካልኣይቲ መጎተ ከዓ ራሻ ፅባሕ ንጎ እንድሕር መፅያ ወይ ድማ ቻይና እንድሕር መፅያ ንሕና እንድሕር ዘይወሲድናዮ ቻይና ወይ ራሻ መፅን ክወስዶ እየን እንደን ሓንቲ ሃገር ከዓ መፅያ ከተድሕና ወይ ድማ ክትከላኸለሉ ትኽእል ሃገር ከዓ የላን ዓቕሚ የብልኩምን ብዘይ በኣናስ ወላ ሓንቲ ዓቕሚ የብልኩምን እዮም ዝብሉ ዘለዉ ማለት እዩ ኣብዞም ርስዖ ዘይብልና ውዕል ኣለዎም ኣሜሪካውያን ጥሩ ኢሎም ኣይኮኑን ከም ዝገብሩ ዘለዉ ቅድሚ ሕጂ ክሳብ ሕጂ እውን ውዕል ኣለዎም ኣብኡ ናቶም ቤዝ ኣሎ ማለት ናይ ወተደራዊ ቤዝ ኣብ ግሪንላንድ እውን ኣሎ ማለት ሕጂ ገለ ሰብ እንታይ ዝመስሎም ከምዚ ኦል ሳድን መፅኦም ኣሜሪካ ኖ ኣብ ግሪንላንድ ነይሮምን ኣለውን ማለት እዩ ሊስ ኣለዎም ወይ ድማ ክራይ ኣለዎም ኣብ ዝተኻረይዎ ቦታ ኣለዎም ማለት እዩ ሕጂ ዝብሉ ዘለዉ ንሕና ንዝተኻረናያ ነገር ዲፈንድ ክንገብር ገንዘብ ብዙሕ ክነውፅእ ስለ ዘይንኽእል ዊ ኒድ እንታይ ብልሎ ዋንነት የድልየና ኣሎ ይብል ኣሎ ዶናልድ ትራምፕ ማለት እዩ ስለዚ ዋንነት ስለ ዝደለየ መቸም ርግፀኛ እየ ኣፍኮርስ ኣነ እውን በዚያ ነፍሰይ ከምኡ በልኩ ዝኾነ ሰብ ስኻ ሕጂ ነማዓንቲ ከምኡ በልካ ነርካ ዋንነት እንተዘይብለይሲ እንታይ ክገብር እየ ኣነ ንዓኻ ክቃለሰልካ ክትብል ይኽእል ማለት ሶ ስለዚ በቲ ሓደ ሓቁ መስል በቲ ሓደ ከዓ ናይ ሓንቲ ሃገር ልዕላውነት ስለ ዝኾነ ከዓ የሰክፈካ ማለት እዩ ባት ነቨርዘለስ እዚ ኩሉ ኣገዳስነት ስለ ዘሎ ዶናልድ ትራምፕ ነዚ ነገር እዚ ኣልዒሉ ኣብ ሰዓት እዚ ኣዛራቢ ገይርዎ ኣሎ ሓደ ካብ ዝገረመኒ ግን ወይ ሓደ ካብ ዝገርም ነገር እንተሃልዩ ኮይኑ ግን እዚ ሃገር ወይ እዚኣ ዴንማርክ ሶሪ እዚኣ ግሪንላንድ ትበሃል ዘላ ግን ሰባት መብዛሕትና ካብይ ጀሚርካ ኣብ ዝቐረባ ግዜ ስለሰማዕናዮ ብዙሕ ግዜ ከምዚ ዶናልድ ትራምፕ ሕጂ ጥሪሉ ዝጀመሩ ይመስልና ክኸውን ይኽእል ማለት እዩ 2019 ዶናልድ ትራምፕ ከቢሉ ነይሩ ቀደም እውን ቅድሚ 40-50 ዓመት እውን ሓደ ፕሬዚደንት ናይ ኣሜሪካ እውን ሓቲቱ ነይሩ ንዴንማርክ ክንገዛ ሃቡና ኢሉ እውን ሓቲቱ ነይሩ ማለት እዩ ካብ ሕጂ ዝጀመረ ኣይኮነን ኣሜሪካ ናይ ዝሓለፈ 50 ዓመት ንግሪንላንድ ይደልይዋ ነይሮም እዮም ማለት እዩ ይደልይዋ ነይሮም ይደልይዋ ኣለዎ ሕጂ እውን ማለት እዩ ሶ ሓድሽ ዝነቐለ ወይ ድማ ብዶናልድ ትራምፕ ዝነቐለ ጥራይ ኣይኮነን ማለት እዩ ኣፍ ኮርስ ከረጅ ወሲዱ ትብዓት ወሲዱ ሓይሊ ወሲዱ ዶናልድ ትራምፕ ከወላ ኣብ ቅድሚት መፅእ ኹን ወዛይና ኖማረዋት ብዘይገደስ እንተበለ እዚ ግን ድሌት ናይ ኣሜሪካ ኣብ ግሪንላንድ ዝነበረ ዳ እምበር ሓድሽ ነገር ሎማዓንቲ ዝጀመረ ኣይኮነን ማለት እዩ እንታይ ዳ ዶናልድ ትራምፕ ግን ዝነበረ ታሽሙ ወሲኹሉ ወይ ድማ ሞር ናሽናል ኤንድ ኢንተርናሽናል ፀጥታ ናይ ፀጥታ ስለ ዘገድሰና ኣገዳሲት ኮይና ስለዘኸምና ኢሉ ማለት እዩ ሶ ኣብዚ ዘሎ ዘረባ ኔቶን ታይም ዝብሉ ዘለዉ ወይ ድማ ካናዳ ከንታይ ትብል ዘላ ካናዳ ብልክዕ ብዘይቀል ዓለም ዳርጋ 900 ንግዲ ናይ ካናዳ ምስ ኣሜሪካ ስለዝኾነ ኣብ ትሕቲ ኣሜሪካ ወይ ድማ ብኣሜሪካ ትምወል ኣሜሪካ እንተዘየላስ ካናዳ ፅባሕ ንጎ ከምዘየላ እውን ዝጠራጥር ነገር ኣይኮነን ማለት እዩ ምንታይ ሲ ናይ ካናዳ እንተርኢናዮም ካብ 50-60 ሺሕ ዘይሓልፍ ወታደራት ዘለዋ ኣፅዋር የብላን ወታደራዊ የብላን እቲ ዝዓበየ ናይ ካናዳ ፀጋ የስ ሃብታም እያ እዛ ሃገር እዚኣ ግን ኣብ ፖለቲካሊ ኣፍኮርስ ዲፕሎማሲ ዳር ግድ ፅቡቅ ዲፕሎማሲ ኣለዎም ምስ ብዙሓት ሃገራት ነገር ግን ምስ ኣሜሪካ ንድሕር ዲፕሎማሲ ይብልካ ምስ ኩለን ዓላማት ካብ ዲፕሎማሲ ክህልወካ ምስ ኣሜሪካ ዲፕሎማሲ ክህልወካ ይበለፅ ማለት እዩ ኣብ ሰዓት እዚ ግን ቁርብ መዚ ናይ ፕራይም ሚኒስተር ካርኒ ምስ መፀ ምስ ናይ ዶናልድ ትራምፕ ዘሎ ፍሕፍሕ ክሳብ ሕጂ ሓንቲ ዲል ወይ ድማ ሓንቲ ስምምዕ ክገብር ስለ ዘይከኣለ እንታይ ኮይኑ ኣሎ ቁርብ ሓርፍፍ ዝበለ ስለ ዘሎ ኢቨን ካርኒ ኣብቲ ናይ ኔቶ ወይ ድማ ኣብ ናይ ስዊዘርላንድ ከይዱ ድምፂ ስምዑ እንታይ ኢሉ በቃ ዓለማት እቲ ኦርደር ኢን ሎው ዝብል ነበረ ወይ ድማ ሕጊ ሓያላት ሃገራት ከም ድላየን ክገብርኦ ዘይኮነሲ ኩላኻ ተኸባቢርካ ክትከይድ ኣለካ ክንተሓጋገዝ ኣለና ዝብል ዝነበረ ሕጊ ንሱ ጠፊኡ ብሓያላት ከም ድላየን እንተደልየ ናይ ቆጠባዊ ተረፍ ናገብሩ ንዓና ክውድና ከምዚ ዳይሬክትሊ ሲ ንዶናልድ ትራምፕ ሲ ብዙሕ ነገራት ኣቢልዎ ማለት እዩ ዶናልድ ትራምፕ ከዓ ጣጣር ባለ ብሉ እንትምልስ ኢሉ እንታይ ኢልዎ ልስን ኢሉ ካልኣይ ግዜ ክዛረብ ከለኻ እዚኣ ዘክራ ኢልዎ እሳ ከዓ ካናዳ ብዘይ ኣሜሪካ ካናዳ ከም ዘይትህሉ ኩሉ ግዜ እዚኣ ዘክራ ኢልዎ ማለት እዩ ሶ ዶናልድ ትራምፕ ትጋጮም ከዓ ማለት ኣዝዩ ከቢድ እዩ ከምኡውን ኢማኑኤል ማክሮን ናይ ፍራንስ እውን ብዙሕ ሃተፍተፍ ኢሉ ግን ኣብ ድወፅሑ የብሎም ምክንያቱ ከም ዝበልናዮ ኣውሮጳ ከም ናይ ቀደመን ኣይኮነን ኣውሮጳ ብፖለቲካሊ ብብዙሕ ነገራት ብውሽጣዊ ነገራትን ብዕብየት ብሙሉእ ነገር እንታይ ከይነን ብዙሕ ብቆጠባ ብፍላይ ብኢኮኖሚ ክንሪአን ከለና ዳርጋ ተማዊተን እየን ብዙሓት ካብአን ማለት እዩ ሶ ብዓብዪ ከዓ ኩለን ዳርጋ ፅጋዕተኛ ናይ ቻይና ናይ ራሽያ ኮይነን እየን ማለት እዩ
ስለዚ ኣብ መዛዘሚ ወይ ድማ ኮንክሉዥን ክንገብር ንሕር ኮይና ብዘይቃ ዓለም ግሪንላንድ ንኩሎም ማተር ትገብር እያ ንአውሮጳ ገዳሲ እዩ ምክንያቱ ስትራቴጂክ ስለ ዝኾነት እንድሕር ቻይና ወይ ራሽያ እንድሕር ኣትያታ ኣፍኮርስ ኣውሮጳውን እንደክትሉ ትኽእል እያ ማለት እዩ ምክንያቱ ራሽያ ሓያላ ጾር ስለ ዘለዋ ብሓንቲ መዓልቲ እውን ኣውሮጳውን ክድምስሶ ይኽእል እዩ ማለት እዩ እዚ ግን ናይ ኣሜሪካ እንድሕር ንዑ ክትሕዞ ክኢላ ግን ኣፍኮርስ ብዙሕ ነገራት ክሕግዝ ይኽእል ማለት እዩ በቲ ሓደ ወገን ከዓ ራሽያ ቻይና ከዓ እንታይ ኣፍቆም ኣስቅጣ ቢሎም ትቢሎም ይርእዩ ኣለዉ ማለት እዩ ኣውሮጳውያን ሃገራት ግን ኖ እዚ ንዓና ርእሰ እዚ እንታይ ዝበሃል እዚ ሶቨረንቲ ናይ ሓንቲ ሃገር ከም ትኣትዉ ዘለኹም ኔቶ ኣባል ኔቶ ያ ዴንማርክ ስለዚ ንሕና ተሽሞ ክንገብር ኢና ክንዋጋ ኢና ዶ ኣክቲቭ ክንገብር ኢና እቲ ኣርቲክል 5 ድብል ኣሎ ኣብ ናይ ኔቶ ዝኾነ ሓንቲ ኣባል ናይ ኔቶ ሃገር እናርተተንኪፋ ኩለን ከም ስተንከፋ ዝብል ትሕግ ማለት እዩ ስለዚ ግዴታ ኣለዎ ሓንቲ ሃገር ንኣብነት ካናዳ ሎማዓንቲ ሓንቲ መጥቃዕቲ እንድሕር ወሪድዋ ካብ ራሽያ ኩለን ኣባላት ኔቶ ንራሻ ከይደን ክዋጋኣ ግድነታዊ እዩ ኦብሊጌሽን ኣለዎ ወይ ድማ ግዴታ ኣለዎን ማለት እዩ ምክንያቱ ኣባላት ናይ ኔቶ ኣርቲክል 5 ከምኡ ስለ ዝብል ማለት እዩ ሶ ከምኡ ስለ ዝበላ ኣይ ቲንክ ኢማኑኤል ማክሮን ወይ ድማ ናይ ፍራንስ ፕሬዚደንት ፕራይም ሚኒስተር ፕሬዚደንት ዋትኤቨር እንታይ ገይሩ 15 20 ዝኾኑ ወተሃደራት ናብ ግሪንላንድ ሰዲዱ ናይ ስዊድን ናይ ኩሎም ከምኡ ሰዲድን እንግላንድ ከዓ ወይ ድማ ዩናይትድ ኪንግደም ከዓ ሓደ ወተሃደር ሰዲዳ ማለት እዩ ወል ጀስት ናይ ስምዒታውያን ምዃን እምበር ወላ ሓንቲ ዘምፅኦ ለውጢ ኣሎ ኢለ ኣያምነ ማለት እዩ እቲ ዘሎ እንታይ እዩ ናይ ዶናልድ ትራምፕ ሓይሊ ኣይ ዶንት ቲንክ ከምዚ ብቐሊል ዝምለስ ኮይኑ ኣይስማዓካን እዩ ስለዚ እሱ ስለ ዝነበረ ኣዝዩ ከቢድ ይገብሮ ማለት እዩ በዚ ኮይኑ በቲ ግን ግሎባል ስታቢሊቲ ኣፌክት ጆብ ኤንድ ኢንቨስትመንት ብሰንኪ ናይ እዚ ኣጋጢሙ ዘሎ ነገራት እንታይ ዘጋጥም ትልኩም እንትሪኢኹም ናይ S&P 500 34% ጎሊሉ ውዒሉ ትማሊ ማለት እዩ ኣብ ዝሓለፈ ሰሙን ማለት እዩ ከምኡውን ብዙሕ ዘይምርግጋ የጋጥሚ ማለት እዩ ሶ እንታይ ክንገብር ዘለና ኣብ ሰዓት እዚ እንትልኩምኒ ብፍላይ ከም ኣውፎርቲ እቲ ቀዳማይ ክንገብሮ ዘለና ከም ኣውፎርቲ ከይነ ክሓስቦ ንሕር ከይነ ዘፍርሕ ነገር የብልናን ማለት እዩ ኖ ማተር ዋት ኩሉ ግዜ ንሕሪኢኹም ሓደ ምናልባት ናይ ዶናልድ ትራምፕ መፅሓፍ ንሕር ኣንቢብኩም ሓንቲ እንታይ ዝብል ዲ ኣርት ኦፍ ኔጎሽዬሽን ወይ ድማ ኣብቲ ናይ ምዝራብ ወይ ድማ ናይ ዲል ክትገብር ከለኻ ዝብሎ ነገራት ቀዳማይ እንታይ ዝብል ስታርት ዊዝ ሃይ ዝብል መንጁ ማለት እዩ እዚ ዶናልድ ትራምፕ ኩሉ ግዜ ኣብ ናቱ መርገፅ እንታይ ዝብል ብላዕሊ ጀምር ሞ ድሕሪኡ ቀስ እናበልካ እናወረድካ ትኸይድ ዝብል ማለት እዩ ሶ ዳትስ ዋይ ቀዲሙ እንተሪኢኹም ወላ ንካናዳ መበል 51 ክንገብራ ኢና ዝብል መበል 51 ክገብራ እንደ ክገብራን ካልእ ዘረባ ክኸውን ይኽእል እንዲ ግን ስቲል ላዕላዋይ ኢዱ ሒዙ ኣሎ ማለት እዩ ካናዳ ሽዑ ዝበላ ንክሰርሕ ንክትሰምዕ እንታይ ክሕግዞ ኢሉ ይኣምን ማለት እዩ ሶ ከምኡ ስለ ዝኾነ ዶናልድ ትራምፕ እንታይ ኢሉ ኣሎ በቲ ዝለዓለ ጀሚሩ ቀስ ናበል ክወዝዳ ይኽእል ደ ክወዝዳ ይኽእል ማለት እዩ ዘሎ ዘረባ ሕጂ ደፍርሕ ነገር ኣሎ ኢለ ኣምነ ኩሉ ነገራት ናብ ንቡር ከም ዝምለስ ብቆጠባ ርግፀኛ ወይ እንተዘይኮንኩ እኮ ግን ክምለስ ኢለ ዝኣምን ማለት እዩ ሶ ስለዚ ክንርበሽ የብልናን 5% 3% 4% ንሕር ጎሊሉ አይ ቲንክ ክንርበሽ የብልናን በሓላይ ማለት እዩ እንተኺልና እውን ዘሎ ግዜ ተጠቂምና ገለ ነገራት ተዋፊርና እውን ዝሓሸ ኮይኑ ይስማዓኒ ማለት እዩ ምናልባት ፋይናንሳዊ ምክሪ ይኮነን እዚ ግን ከም ርእይቶ ማለት እዩ ሓደ ንሱ ማለት እዩ ካልኣይ ለይትን መዓልትን ዜና ከምዚ ኢሉ ኢልና ክንርበሽ ስነ ኣእምሮናትና ክናወፅ ክእል ማለት እዩ ምክንያቱ እቲ ቀዳምነትና ረሲዕና ኣብ ዜና ከምዚ ኢሉ ክስቶ ከምዚ ኢሉ ኢልና መታን ካይንውዕል ክንጥንቀቕ ክንክእል ኣለና ማለት እዩ እቲ ምንታይሲ ስነ ኣእምራዊ ናይ ሚድያ ነገር ካህስየና ስለ ዝኽእል ማለት እዩ ንድሕር ቱ ማች ሚድያ ኮንሱም ገርና ወይ ድማ ቱ ማች እንድሕር ይህሊኽና ኣብ መወዳእታ ክንህሰ ንኽእል ኢና ማለት እዩ ስለዚ ቁርብ ግልል ኢልና ከዓ ካብቲ ሚድያ እንተተኣለና እውን ወይ ድማ ኣዝዩ ፅዑቕ ዝኾነ ግዜ እንተዘየጥፋእና ዝሓሸ ማለት እዩ ሶ እዚ እናበልኩ ግሪንላንድ ከም ዝበልኩኹም ሓንቲ ሚላ ፍሮዘን ወይ ድማ ኣብ ርሑቕ ቦታ ዘላ ዕፅውቲ ደሴት ወይ ድማ ኣይላንድ ገለመላ ኣይኮነትን ማለት እዩ ሶ ግሪንላንድ እቲ ብሙሉእ ናይ ኣርቲክ ወይ ድማ እቲ ብሙሉእ በረድ ዝነበረ እንዳሓቀቀ መፅ ስለ ዘሎ መራኽብ ክሓልፋ ቀለለኒ እቲ ኣብኡ ዘሎ ሪሶርስ ወይ ድማ ኣብኡ ዘሎ ብሙሉእ ማዕድናት ንክወፅእ ኣሜሪካ እውን ብዙሕ ኣብኡ ሚኒራልስ ኣለዉ ዘድሊ ንኣሜሪካ ዘድልያ ማለት ሓደ ካብቲ ቀንዲ ብውሽጢ ዝዝረበሉ ዘረባ እንተሃልዩ ኮይኑ እቲ ሚኒራልስ እውን ኣሜሪካ ትደልያ እዮም ዝኣምኑ ማለት እዩ ሶ ነዳዲ ካብ ቬነዙዌላ ረኪቦም ኣለዉ ሚኒራልስ ከዓ ካብ መንሽሙ ክንረኪብና ዝብል እሙንት ኣለዎም ካብ ግሪንላንድ ማለት እዩ ሶ ናትኩም ርእቶ እንታይ ትብሉ ዶናልድ ትራምፕ ፅቡቅ ደሎ ትብሉ ዶናልድ ትራምፕ ይጋገሉ ዶ ትብሉ ኔቶ ዶ ከብሎ እንደ ትብሉ ግሪንላንድ ኣይክትሸጥና ድኹም ትብሉ ሶ ዋት ኢዝ ዩር ኦፒኒየን ብሓቂ ብዘይቀል ዓለም ናትኩም ርእቶ ናትኩም ሓሳብ ክሰምዕ ደስ ይብለኒ ብፍላይ ሓደ ካብቲ ኣብ ናትና ማሕበራዊ ቁርብ ዘብለ ነገር እንታይ ኣብ ናይ ግሎባል ፖለቲክስ ብዙሕ ኣይኮናን ማለት እዩ ሶ እዚ ከዓ ጨምፃልካ ማለት እዩ
ኣብቲ ናትና ጥራይ ብትንሽይ ፅብብ ዝበለ ጥራይ ፖለቲክስ ንውዕል እሞ ሽዑነት ናይ ዓለም እውን ሚስ ንገብሮ ወይ ድማ ንሓልፎ ኢና ማለት ሶ ብዙሕ ክንመሃር ንኽእል ኢና ኣነ ሓደ ዝተምሃርኮ ነገር እንታይ እዩ ኣብዚ ዓለም ሓያል ጥራይ ሳርቫይቭ ዝገብር እምበር እዚ ዓርከይ ነይሩ መሓዛይ ነይሩ ክስቶይ ነይሩ ዝበሃል ነገር የለን ማለት ሰው ስለዚ ከመይ ጌርካ ዝሓየልካ ሰብ ኮይንካ ኣብ ዕዳጋ ክትርከብ ከም ዘለካ ሓደ ካብቲ ዝዓብየ ዝወሰድኮ እዩ ማለት እዩ ምክንያቱ نحر حيال زي كونكا أدينا في زديك وقحفو خاي خو اليوم مالتي so with that being said تسوى قبر نشي نجر كابزيا فيديو تربيحهم كونوا by the way please ناب كل سبعة شير قبروهم فيديو تم سبسكرايب زي قولكم كا سبسكرايب قبروهم كم كل جيزة سلة تقبلونا ندقى في المتبع عنما بلبي دا مسجنكو سلام معتي ورلكم أبقى لي فيديو رغبنا باي باي